ኣብዚ ሕጂ ተራ ሕጊ ኣለዎ ናይቲ ኣነባብራ ናይ ሕብረተሰብ ብሕልፊ ኣብ ፅሑፍካ እውን ገሊፅካ ከም ዘለኻ እቲ ሕጊ እንዳባ ዝበሃል ናይ ኤርትራ ድፃወቶ ተራ ኣለዎ። ክሳብ ክንደይ እዩ እቲ ተርኡ? ሕጂ እቲ ሕጊ እንዳባ መሰረታዊ እዩ ማለት መባእታዊ ከምዚ ናይ ሎሚ ሕጊ ይኮነን። እሱ እቲ ቀንዲ ዕላምኡ እንታይ ነይሩ? ውህደት ናይ ሰባት ምርግጋፅ፣ ፍትሒ ምርግጋፅ ዝዓለመ እዩ ነይሩ። ብውሑድ ከዓኒ ምስ ቀፅን መቕፃዕቲ ዝተሓሓዝ ዓንቀፃት ነይርዎ። ሕጂ እሱ ብፍላይ ኣብቲ ናይ መግዛእቲ ዝነበርናሉ እዋናት ነዚ ህዝቢ ጠሚሩ ተጣሚሩ ከም ዝኸይድ ሓጊዝዎ እዩ። ምክንያቱ ነቲ ናይ ኢትዮጵያ ሕጊ ኣይቅበሎን ኢልካ ግን ኣትሊስት ኣብቲ ሓድሕዳዊ ዝምድናታትካ ግን በቲ ኣብ ሕጊ እንዳባ ዝፀንሐ ልምድታት ክኸይድ ሓጊዝዎ እዩ። ኣብዚ ዘለናዮ እዋን እቲ ወፂኡ ዘሎ ሕግታት ከምቲ ቅድሚ ሕጂ ብ 2015 እዩ ወፂኡ መስለኒ እቲ ሓድሽ ሕጊ። እወ ተመሓይሹ ዝወፀ እሱ ሕጂ እቲ መሰረታዊ ናይዚ ህዝቢ ጠለባትን ኩነታትን ዘማልእ ኮይኑ እዩ ወፂኡ ዘሎ። ሕጊ ግን ትርጉም ዝህልዎ ህዝቢ ክኣምነሉን ክቕበሎን ከሎ እዩ። ንኣብነት ኣብ ፅሑፈይ ዝገልፆ ኣብ ኣሜሪካ ክልተ ስሊስት ካብ ህዝቢ ኣሜሪካ ሕጊ ኣብ ኣሜሪካ ልክዕ ኣይኮነን እዮም ዝብሉ። በገዓል ገንዘብ እዩ ሕጊ ዝረክብ፣ ፍትሒ ዝረክብ እዮም ዝብሉ። ሓቂ እዩ ከዓ። እንተ ደኣ ገንዘብ ዘይብልካ ጠበቓ ክትገብር ኣይትኽእልን ኢኻ። ጠበቓ ናይ በዓል ኣሜሪካ ከዓ ካልእ ነገር እዩ። ርኢና ኢና ብዙሕ ኣብነታት። ሰብ ቀቲሉ ነፃ ክወፃሉ ዝኽእል ሃገር እዩ። ኣትሊስት ኣብ ከምኡታት ኣብ መሰረታዊ ነገራት ኣብዚ ሃገር ድኻማት ክህሉ ይኽእል እዩ፣ ግን ኣይመስለንን ኣብ ህዝቢ ከምኡ ዓይነት ሽግር ኣሎ ኢሉ ኣብ ኤርትራ ዝኣምን። ሓሓሊፉ ፀገማት ከጋጥም ይኽእል እዩ፣ ድኻማት ክህሉ ይኽእል እዩ። ናብቲ መንግስታዊ ምምሕዳር ኤርትራ ከዓ ንምፃእ። ሕጂ ንስኻ እቲ ምልካዊ ዝብል ቃል ከም ቃል እውን ኣይጥቀመሉን እየ ኢልካ ኣዊጅካ ኣለኻ ኣብ መፅሓፍካ። ቀይዳዊ ምሕደራ ወይ ከዓ ኣሳታፊ ምሕደራ ወይ እቲ theory of X and Y ድብል ብኡ ኢኻ ከድካ ዘለኻ። ብገለ ሸነኹ ከዓ ብዙሕ ነገሩ ናብ ቀይዳዊ ዝኸደ ምሕደራ መንግስቲ ከም ዘሎና ከዓ ተዛሪብካ ኣለኻ። ሕጂ ናይ ቃል ምውሳድን ዘይምውሳድን ፍልልይ ዶ ኣይመስልን? እንታይ ይመስለኪ? ኣነ እንታይ ክርኢ ዝፍትን፣ እዚ ብሓፈሻዊ ምልካዊ ዝበሃል ኣዘራርባታት ብዙሕ ሓቂ ቡድነት የብሉ። ምልካዊ ዝበሃል ነገር ኣብ ዝኾነ ይኹን ዓለም የለን፣ ክህሉ ኣይክእልን እዩ። ምክንያቱ እቲ ዝበዝሕ ክፋል ኣሳታፊ እዩ ብዝተፈላለየ መልክዑ። ሕጂ ኣነ ንዕኡ ንምግላፅ እየ ዘብል። ካልእ እንታይ ይብል፣ ከም ኣብነት ዘቕርቦ ሕጂ ሰውራ ኤርትራ ወሲድካ ሲ እቲ ወታደራዊ ክፋል ናቱ እንታይ እዩ ነይሩ? ኣሳታፊ ድዩ ነይሩስ ዋላስ ዝተማእኸለ እዩ ነይሩ ወይ ከዓ ቀይዳዊ እዩ ነይሩ? ብኸመይ ኢኻ ክትገልፆ ዝብል ከም ኣብነት ኣቕርቦ እየ። ሕጂ እቲ ንሳቶም ክገልፁ ከለዉ እቲ ቀይዳዊ ዝበሃል ሰንሰለት ዝበዝሖ እዩ። ናይ መሪሕነት ሰንሰለታት ዝበዝሖ ቀያዲ እዮም ዝብልዎ። እቲ ፍላት ወይ ከዓ ዝርጉሕ ዓይነት ምሕደራ ከዓ ኣሳታፊ እዮም ዝብልዎ። ሕጂ ንሕና ኣብ ሰውራ እንድሕሪ ኺድክሲ ካብ መስርዕ ጀሚርኪ ክሳብ ኮር ሸውዓተ ሸሞንተ ዝተፈላለየ ሰንሰለታት ናይ መሪሕነታት ነይሩ። እሱ ጥራይ ርኢኻ እዚ ቀያዲ እዩ ክትብል ትኽእል ኢኻ። ግን ንሰውራ ኤርትራ ከዓ ዝያዳ ዕዉት ዝገበሮ እቲ ኣብ ታሕቲ ዘሎ ሰራዊት ኣሳታፊ ዝኾነ ባዕሉ ዝወስዶ ዝነበረ ውሳኔታት እዩ ኣብ ዓወት ኣብፂሑና። ስለዚ ብጥቕልሉ ሰውራ ኤርትራ ብምሉኡ ኣሳታፊ እዩ ነይሩ ወይ ከዓ ሰውራ ኤርትራ ቀያዲ እዩ ነይሩ ዝበሃል ናይ ኣቋራጭ ዝደልዩ ተዘይኮይኑ ኣብ ዓለም ከምኡ የለን። ኣቐዲመ ገልፀልኪ ነይረ፣ ኣብ ኣሜሪካ ዝበዝሕ ክፋል እቲ ዓበይቲ ውሳኔታት በቲ ላዕለዋይ ደረጃ ናይ መንግስቲ እዩ ዝውሰን። ብድሕሪኡ እዩ እቲ ኣሳታፊ ዝበሃል መፅእ። ኣብ ኤርትራ እውን ከምኡ እዩ። ገለ ነገራት ኣሎ ብመንግስቲ ደረጃ ኣብቲ ላዕለዋይ ፅፍሕታት ትውሰን። እቲ ዝበዝሕ ዝስራሕ ነገር ግን ኣብ ኣሳታፊ እናኾነ እዩ ዝኸይድ። ስለዚ ኣነ እቲ ናተይ መልእኽቲ እንታይ እዩ? ኣቋራጭ ኣይንድለ። ከምዚ ኣሳታፊ ዝበሃል ሙሉእ ብሙሉእ ወይ ከዓ ቀያዲ ዝበሃል ብሙሉእ ብሙሉእ ኣብ ዓለም የለን። ክልቲኡ እዩ ዘሎ። ንኣብነት ናይ ኖርዌይ ኣብነት ኣቕርበ። ኣብ ኖርዌይ ሕጂ እዚ ኣብዚ ናይ ነዳዲ ፔትሮሊየም ዲሬክተራት ትብልዎም ኣለዎም። እቲ ፔትሮሊየም ዲሬክተራት ዝበሃል ናይ ኖርዌይ ፅፍሒ የብሉን። ብምልኦም እቶም ሰራሕተኛታት ብጋንታ እዮም ዝሰርሑ። ተረዲኽኒ? ኣሳታፊ ሙሉ ብሙሉ እቲ ሚኒስትሪ፣ እቲ ፔትሮሊየም ዳይሬክቶሬት ኣብ ትሕቲ ሚኒስትሪ እዩ ዘሎ። እቲ ሚኒስትሪ ግን ከምኡ ዓይነት ኣይኮነን። እቲ ሚኒስትሪ ግን እቲ ቀይዳዊ ዓይነት ኣካይዳታት ኣለዎ፣ መምርሕታት፣ ባጀታት፣ ገለ መለታት ኣለዎ። ስለዚ ኣነ ናተይ መልእኽቲ እንታይ እዩ? ሰባት ኣቋራጭ ኣይንምረፅ። ብዝተኻለ መጠን ዓለም በቲ ዘለዎ ንርኣዮ ባህላይ። ኣብኡ ንሓደ ፅቡቕ ነጥቢ ኣልዒልካ ኣለኻ። ከምዚ ተገይሩ ከምዚ ተገብረን ኢልካ ጥራይ ነገራት ብኣሉታ ምጥማቱ ሲ ፍታሕ ኣየምፅእን እዩ። እንታይ ወሲደ፣ እንታይ ገዲፈ፣ እንታይ ንገብር እዩ ክንሓስብ ዘሎና ኢልካ ኣለኻ። ሕጂ መን እዩ ዝሓስቦ ማለት ሲ? ተጠቃሚ። ኣነ ከም ተጠቃሚ ሲ ኣብ መንግስታዊ ኣካላት ክኸይድ ከለኹ ኣብ ገለ ዘይፅፉፍ ነገር ኣካይዳ ክትረክብ ትኽእል ኢኻ፣ ኣብ ገለ ፅፉፍ ኣካይዳ ክትረክብ ትኽእል ኢኻ። ንኣብነት ኣብዚ ዝሓለፈ እዋን እዚ ናይ ፓቴንት ዝተሓሓዝ ከይደ ናይ ወፃኢ ፓቴንት ኣለኒ ደልየ ኢለዮም ኣብ 15 ደቂቕ ወዲኦም ሂቦምኒ። እዚ ፅፉፍ ኣሰራርሓ እዩ። ኣብ ኢሚግሬሽን ኬድና ዳርጋ ፍርቂ መዓልቲ ወሲዱ ምስቲ ፃዕቂ ናይ ህዝቢ። ሕጂ እዚ ክነቅፍ ይኽእል እየ። እዚ ሰብ እንታይ ከም ዘይትገብሮ ክትብል ትኽእል ኢኻ። ኣብኣ ስፔሲፊካሊ ኣብ ክንዲ ብሓፈሽኡ ሕማቕ ፅቡቕ እምበር ከምዚ ከምዚ ተትገብሩ ክትብል ትኽእል ኢኻ። ኣብነት ከዓ ክትቐርብ ትኽእል ኢኻ። ስለዚ ከምኡ ማለት እዩ። እቲ ብሓፈሽኡ እዚ መንግስቲ ከምዚ ኮይኑ፣ መንግስቲ ከምቲ ኣብ ወላ ሓደ ነገር ኣይወስደካን እዩ። እታ ዝሓሸት ኩሉ ግዜ ኣብታ ልክዕ ትምልከታ ኣብ ከምዚ ከምዚ ጉድለት ኣሎ። ኣብ ሊቸንሳ እንድሕር ኮይና ሊቸንሳ ከምዚ ከምዚ ድኻማት ኣሎ። ሚኒሲፔ ተኮይና ሚኒሲፔ ከምዚ፣ ሚኒሲፔ ሓደ ዓቢ ክፋል ናይ ህይወትካ እዮም። ፖሊስ ሓደ ዓቢ ክፋል ናይ ህይወትካ እዮም። ስለዚ ኣብቲ ጭቡጥ ነገራት ኣቲኻ እዚ ድኻማት ኣሎ ምባል ሓይሽ ካብ ሓፈሽኡ ምባል እዩ። ካብ መፅሓፍካ ናይ መወዳእታ እቲ ልክዕ ከምቲ ገፃታ ማለት ናይ ብሓቂ ካብ መወዳእታ ኮይኑለይ ብዛዕባ ቅዋም ንእሽቶ ክነዕልል እሞ ብድሕሪኡ ሓደ ክልተ ጀነራል ሕቶታት ኣለዋኒ። ብኡ ጌርና ክንውዲ ኢና። ኣዝዩ ነዊሕ ግዜ ኢና ሒዝናካ ተረዲኡኒ ኣሎ። ሕጂ ኤርትራ ቅዋማዊት ሃገር ኣይኮነትን ክበሃል ብዙሕ ግዜ ኢና ንሰምዕ፣ ወይ ከም ቀንዲ ጉዳይ ዝዝረበሉ ጉዳይ ኤርትራ ክለዓል እንከሎ ሲ ቅዋማዊት ዘይምዃና ወይ ቅዋማ ዘየተግበረት ሃገር ምዃና እዩ። ብማእዝንካ ድያ ኣይኮነትን ከመይ ኢኻ ትሪኦ? ኣነ እንታይ ባህላይ እቲ ኣብ ኤርትራ ቅዋም ኣሎ። ኣብ 1997 ህዝቢ ዲስካስ ዝገበረሉ ቅዋም ኣሎ። እቲ ዝበዝሕ ክፋል ናይ እቲ ቅዋም ኣብ ተግባር ውዕል እዩ። ገለ ክፋላት ናይቲ ቅዋም ኣብ ተግባር ዘይውዕል ኣሎ። ሕጂ ሓደ ካብቲ ኢንፋክት ኣብታ ቀዳመይቲ መፅሓፍ እያ ቅዋም ተግበር ገለ ገለ ዝብሉ ሰባት ኣለዉ። ኣየናይ ክፋል ኢኻ ትብል ዘለኻ? ቅዋም ድሕር ዘየለ ብምንታይ ንኸይድ ኣለና ንሕና? ቅድሚ ቅዋም ምውፅኡ ናይ 97 እኮ እቲ ሕግታት ነይሩ እዩ፣ ሕጊ እንዳባ ነይሩ እዩ። እዚ ናይ 97 ነቲ ዘሎ ሓደሽቲ ምዕባለታት ኣኻኺቡ እዩ ኣቕሪቡ። ኣብ ዓዲ እንግሊዝ ከምዚ ናህና ቅዋም ዝበሃል ዶኩመንት የለን። ተረዳኒ? እንታይ እዩ ዘሎ? እቲ ኣብ 200 300 ዓመት ዝማዕበለ ኪደት እዩ ዘሎ። ስለዚ ቅዋም እኮ ሓንቲ ንእሽተይ ዶኩመንት እያ እኮ፣ ብዙሕ ነገራት እኮ የብላን። ልዕሊኣ እቲ ኣገዳሲ እንታይ እዩ? እቲ ሕግታት እዩ። ሕግታት ከኣ ከምዛ ቀደም ኣቢልና ዝበልናዮ ኣብ 2015 ተመሓይሹ ወፂኡ ኣሎ። ኣነ ብወገነይ ቅዋም ኣሎ፣ እትግበር ኣሎ በሃላይ። ብዛዕባ እዚ ክትዛረብ ከለኻ ትርጉምን ትሕዝቶን ቅዋም ንህዝቢ ከየረዳእካ ብተብተብ ኣፅዲቕካ ኣብ ተመክሮ ነማዕብሎ ምባልሲ ከም ሓኪም ወረቐት ሂብካ እንዳሓከምካ ተላመድ ከም ምባል እዩ ገለ ዝብል ኣብነት ጌርካ ኣለኻ ኣብቲ መፅሓፍ። ከም ህዝቢ፣ እቲ ህዝቢ ኤርትራ ማለት እዩ፣ ምናልባት እዚ ክዛረቦ ዝፀናሕካ እውን ምስኡ ተኣሳሰር ስለ ዝኾነ፣ ኣብ ቅዋም ዘሎና ርድኢት ከመይ እዩ? ኣይ ቲንክ ኣብ ኤርትራ ቅዋም ሰፊሕ ዘተ ተኻይዱሉ እዩ። ዳርጋ 2 ዓመት ዝኸውን ኣብዚየ ነይረ፣ እቲ 96 97 ሰፊሕ ዘተ ተኻይዱሉ፣ ብዙሕ ሰብ ተሳቲፍዎ፣ ዓቢ ርድኢት ናይ ህዝቢ ኣሎ። ቅዋም እኮ ኣብ መጨረሻ እኮ ሕግን ስርዓትን ምኽባር ማለት እዩ። ከም ህዝቢ ኤርትራ ከኣ ሕግን ስርዓትን ዘኽብር ብዙሕ ዘሎ ይመስለኒ። ስለዚ ኣባና ከም ሰከንድ ኔቸር እዩ ክትብልዮ ትኽእሊ ኢኺ። እቲ ህዝቢ ሲ ሕግን ስርዓትን እፈልጥ፣ ሕግን ስርዓትን ኣኽብር እዩ። ስለዚ ከምኡ እዩ ናተይ ርእይቶ። ኢንፋክት እንታይ በሃላይ፣ ልዕሊ ቅዋም ኣነ ዝያዳ ከም ኪዳን፣ ከም ቃል ኪዳን ዝሪኦ እቲ ሃገራዊ ቻርተር እዩ። እሱ ኣብ መንጎ ህዝቢ ንሓድሕዱ፣ ኣብ መንጎ ማሕበራዊ ጉጅለታት ንሓድሕዶም፣ ኣብ መንጎ ህዝብን መንግስትን ሓደ ቃል ኪዳን እዩ። እዚ ቃል ኪዳን እዚ ካብኡ ተበጊሱ እዩ ቅዋም ይኹን፣ ቁጠባዊ ፖሊሲ ይኹን፣ ወፃኢ ዝምድናታት ይኹን፣ ባህላዊ ጉዳያት ይኹን፣ እቲ ዝምዕብል ካብኡታት ተበጊሱ እዩ። ሕጂ ኣነ እሱ ዝያዳ ንዕኡ ንምሃር፣ ንዕኡ ንምሃሮ እምበልኩ። ምኽንያቱ እሱ እቲ ምንጪ ነዚ ህዝቢ ከም ሓደ ክኸውን ዝገብሮ። ካብኡ ወፂኡ ዝፈልፈለ እዚ ቅዋም ሓደ ክፋል ናቱ እዩ። ኣብኡ ኣይ ቲንክ መረዳእታ ኣብ መንጎ ህዝብን ማሕበራዊ ጉጅለታትን ኣብ መንጎ መንግስትን ንፁር መረዳእታ ዘሎ መስለኒ። ብዝተረፈ እቲ ንኤርትራ ፍሉይ ዝገብራ ዝብሎ ኣነ እሱ እዩ፣ እቲ ሃገራዊ ቻርተር እዩ። ምኽንያቱ ኩልኻ ትሰማምዐሉ ክብርታት ትብሎ ነበርኩ ዓንተወይ ኣብኡ ኻ ትእትዎ እቲ ሃገራዊ ቻርተር። ኣይ ቲንክ ብኸምኡ ምርኣዩ ሓይሽ መስለኒ። ኩላታ መቕድም እውን ተጠቂምካላ ኣለኻ ኣብዛ መፅሓፍ። እታ ንዓት ያላ ማለት እዩ፣ እታ ናይ ሃገራዊ ቻርተር። ያ፣ ያ። እታ ገደ፣ እወ። ሕጂ ብሓፈሽኡ ካብዚ መፅሓፍ ወፃኢ ናይ መጨረሻ ሓደ ክልተ ሕቶ እየን ዘለዋኒ። ብሓፈሽኡ ግዳሰ ሕብረተሰብ ኣብ ፖለቲካ ከመይ እዩ ክኸውን ዘለዎ? ኩሉ ክፋል ሕብረተሰብ ማለት እዩ። ወላ ኣብ ቁጠባ፣ ኣብ ኩሉ። ኣብ ፖለቲካ፣ ብዛዕባ ናይ ፖለቲካዊ ንቕሓት ኣብቲ ስታቲስቲክስ ኣውፅኦ ኣለኹ። ገምጋማት ተገይሩ ነይሩ። ህዝቢ ኤርትራ ልዕሊ ህዝቢ ኣሜሪካ ፖለቲካዊ ንቕሓት ኣለዎ ዝብል ገምጋም በፂሖም። ባዕላቶም ምዕራባውያን እዮም። እዚ ንምንታይ ዘርእየካ፣ ኣነ እዚ ስታቲስቲክስ ዘውፅኦ ከም ዘለዎ ምውሳዱ ፅቡቅ ኣይኮነን በሃላይ፣ ግን ሓቂ እዩ ከዓ። ምኽንያቱ ህዝቢ ኤርትራ ሓፈሻዊ ፖለቲካዊ ንቕሓቱ ብተዛማዲ ካልእ ከባብታት ኣዕር እዩ፣ ዝሓሸ እዩ። ትምኒት ዘይኮነሲ መስርሕ ናይ ዝሓለፈ 60 ዓመት እዩ። ኣብ ዝሓለፈ 60 ዓመት ኣብ ቃልሲ ስለ ዝነበርና፣ ኣብ ቀጻሊ ብድሆታት ስለ ዝነበርና፣ ፖለቲካዊ ንቕሓት ብተዛማዲ ክብ ዝበለ እዩ። ምናልባሽ ወዮ ደኣ ንእሽተይ ኣብነት ከይከውን እምበር፣ ኣብ ኤርትራ ዝበዝሕ ሰብ ሚኒስተራት መን እዮም ይፈልጥ እዩ። ኣብ ብዙሕ ሃገራት ሚኒስተራት መን እዮም፣ እንታይ ስርሖም ኣይፍለጥን እዩ። ስለዚ እቲ እሱ ንገዛእ ርእሱ መርኣያ ናይቲ ፖለቲካዊ ንቕሓት እዩ። ንእሽተይ ኣብነት እዩ፣ ግን መርኣያ ናይ ፖለቲካዊ ንቕሓት እዩ። ኣብ ቁጠባ ተመፂኺ ከምቲ ዝድለ ኣይማዕበልናን ኣለና፣ ጌና ድሕሪት ኢና ዘለና። ግን እቲ ባይታ ደሓን ባይታ ኣሎ። እቲ ዘድሊ ትሕተ ቅርፅታት እዋደድ ኣሎ። ስለዚ ኣብ ውሽጢ ብፍላይ ከዓ ምስዚ ናይ ፖታሽዩም እንተ ደኣ ከነማዕብሎ ዕድል ዘይከልኪሎምና፣ እሱ እውን ኣብቲ ቁጠባ ዓቢ ተራ ክህልዎ እዩ። ምስኡ ከዓ እቲ ኣፍልጦ ናይ ህዝቢ ኣብ ቁጠባ እንዳዓበየ ክኸይድ እዩ። ኦኬ። ብፍሉይ እሳ እያ እታ ሕቶ፣ ግን ብፍሉይ ተገዳስነት መንእሰያት ኣብ ታሪኽ፣ ኣብ ፖለቲካ፣ ብሓፈሽኡ ኣብ ኩሉ መዳያዊ ጉዳያት ሃገር፣ ኣህጉር፣ ዓለም እውን ክኸውን ይኽእል እዩ። እቲ ኩሉ ድኣሳስሮ ሸነኻት ስለ ዝኾነ፣ ታሪኽ ኢልና፣ ፖለቲካ ኢልና፣ ካብኡ ነፃ ክትከውን ዘይትኽእል ስለ ዝኾነ፣ ተገዳስነቶም ወይ ዕቱብነቶም ኣብዚ ከመይ ይኸውን ዘለዎ? ዋ፣ ከም ኤርትራዊ መንእሰይ ክህሉ ድዩ? You know፣ ዓንተወይ ንብል ነርና፣ ዳርጋ መላእ ህዝቢ ኤርትራ፣ ብፍላይ ከዓ መንእሰይ ኣብ ሃገራዊ ኣገልግሎት እዩ ዘሎ። እቲ ሃገራዊ ኣገልግሎት ናቱ ንቕሓት ፈጥረልካ እዩ። ልዕሊ ኩሉ ከዓ ነቲ ውህደት ናይ ህዝቢ ኣረጋግፀልካ እዩ። ምክንያቱ ሓደ ካብቲ ኣዝዩ ዘሰክፈካ ኣብ ከም ኤርትራ ዝኣምሰላ ብዙሕ ኤትኒክ ዘለዎን ሃገራት ኣብ መንጎ እቲ ኤትኒካት ምትፍናን ከይመፅእ ወይ ከዓ ዘይምፍላጥ ከይሰፍሕ እዩ። ኣባና ሳላ እዚ ኣገልግሎት መንእሰይ ካብቲ ንሕና ዝነበረና ንላዕሊ ኣፍልጦ ናይ ቀረባ ተመክሮን ኣለዎ። ደሓር ዋላ ኣብዚ ዝሓለፈ ኮንፈረንስ ዝቐረበ፣ ንሕና ኣብ 1995 ዘይ ሃገራዊ ዋዕላ ቢዝነስን ምርኢትን ኮንፈረንስ ጌርና። ኣነ ነቲ ናይ ኮንፈረንስ ክፋል እወሃህዶ ነይረ። 100 ዝኾኑ ወረቓቕቲ ቀሪቡ፣ ሓደ ብሓደ ብምሉእ ኣንቢበዮ። ኣብዚ ናይ ትማሊ 157፣ 58 ወረቓቕቲ ቀሪቡ። ኣመዛዚነ ክሪኦ ከለኹ፣ እዚ ናይ ትማሊ ዝቐረበ ዝያዳ ዕምቆት ነይርዎ። ዝያዳ እቲ መንእሰያት ተሳቲፎም። ኣብቲ ዝሓለፈ ዝገበርናዮ ዝበዝሑ ዝተሳተፉ እቶም ዕብይ ዝበሉ ሰባት እዮም ነይሮም። ኣብዚ ናይ ሕጂ ገሊአን ደቂ ኣንስትዮ ዝነበራ እንታይ ንገብራ መፂአን ኢኻ ትብል፣ ምክንያቱ ንኣሽቱ ስለ ዝኾና፣ ግን እቲ ወረቓቕቲ ከቕርባ ከለዋ ናይ ብሓቂ ኢምፕረስ ኢኻ ትገብር። ኣይ ቲንክ ኤርትራዊ መንእሰይ ኣብ ዝሓሸ ባይታ ኣለዎ። ኣድማዒ ዝኾነ ተራ ኣብ ሃገር ኣበርክት ኣሎ፣ ድሕሪ ሕጂ እውን ከበርክት። ስለዚ መንእሰያትና በዓል ስኽን ሕቡናት ኢና። ታንክ ዩ ብሽም ኩሎም መንእሰያት። ንኽንውድእ ኣብ መጨረሻ፣ እዚ መፅሓፍትኻ ካልኣይ ቅፂ በፂሑ ኣሎ። ኣብዚ ወርሒ ተመሪቓ ደላ መፅሓፍካ። ኣብ መወዳእታ ነዚ ከነዕልሎ ዝወዓልና መበገሲ ዝኾናና ብኣውርኡ እዘን ክልተ መፅሓፍትኻ እየን። ሳልሰይቲ እውን ኣላተን። እቲኣ ሓንቲ ኣብ 2023 እያ ተመሪቓ እታ ቀዳመይቲ። ሕጂ ድሕሪ 2 ዓመት ከኣ እዛ ካልኣይቲ ቅፂ ተመሪቓ ኣላ። ተስፋ ገብር እታ ሳልሰይቲ እውን ቅልጥፍ ኢላ ክትስዕብ፣ ምኽንያቱ ኣብቲ ኣገዳሲ ዝበሃል ክፋል ኢኻ ኣቋሪፅካዮ ዘለኻ ማለት እዩ። ስለ ብዙሕ ኣንባቢ ክፅበዮ ምዃኑ ዳርጋ ርግፀኛ እየ። ብሓፈሽኡ ንስኻ ሓደ እጃምካ ትዋፃእ ኣለኻ ማለት እዩ። በቲ ንዓኻ ቅኑዕ እትብሎ መንገዲ ሓደ ኣበርክቶ ጌርካ ኣለኻ። ርግፀኛ እየ ከዓ እዚ ኣንቢቡ ክእርሞ፣ ክድግፎ፣ ከተባብዖ ወይ ከምዚ ዘይኮነ ከምዚ እንድዩ ክብል ካልእ ሰብ ምርምር ክገብርን ካልእ ነገራት ክገብርን ክተባባዕ ከም ዝኽእል ነዚ መፅሓፍቲ ብምንባብ። ንስኻ ግን እንታይ እዩ ትፅቢትካ ካብዚኦም መፅሓፍቲ ማለት እዩ? እዚ ክንገብሮ ዝፀናሕና፣ ብዙሕ ካብ ሕቶታትኪ እቲ ናይ ግድን ናትኪ ርእይቶ ጥራይ ዘይኮነሲ እቲ ዝለዓል ዘረባታት ኣምፂኺ ትሓቲ ነርኪ፣ which is ሃናፂ፣ ብጣዕሚ ፅቡቅ እዩ። ከምኡ እዩ እቲ ናተይ ድሌት። ሰባት ኣብ ዕምቆት ዘለዎ ነገራት ክዘራረቡ፣ ተረዲኦም ክገልፅዎ ዝኽእሉ ነገራት ንክዘራረቡ ዝሕግዝ እዩ። ሙሉእ እዩ ክብሎ ይክእልን እየ። ርግፀኛ እየ ሰባት ግዜ ወሲዶም ክሪቲካል ኣንቢቦም ክሪቲካል ዝኾነ ርእይቶታት ተሂቦም እንዳማዕበልና ክንከይድ ንኽእል ኢና። ከምቲ መእተዊ ናይቲ መፅሓፍ ዝብሎ፣ ናተይ ርእይቶ ጥራይ ኣይኮነን። ኣብ ዝሓለፈ ፍርቂ ዘመን ብዝተፈላለየ መልክዕ ካብዚ ሕብረተሰብ ዝተምሃርክዎ፣ ዝቐሰምክዎ እኩብ ናቱ፣ ኣብ ደገ እውን ዝረኣኽዎ እኩብ ናቱ እዩ። ስለዚ ዝያዳ ዝያዳ ልዕሊ ኩሉ መንእሰያት ከንብቦን ክሪቲካሊ ሪኦም ስለምንታይ እዚ ከም ዝኸውን ስለምንታይ እዚ ከም ዘይከውን ኢሎም ከብሉ ትስፎ። ሓንቲ ምስ ብዙሓት ሰባት ክዕልል ከለኹ ክሓታ ደስ ትብለኒ ሕቶ ኣላ ንዓይ፣ ደይትተርፍ ኣብ ናተይ መደባት ብዙሕ ግዜ ማለት እዩ። ኩሉና ሃገርና ንፈቱ እዩ። ናይ ኤርትራ ሲ ኣዝያ ዕድለኛ እየ ዝብል ብዙሕ እዋን። ምኽንያቱ ሲ ከምዚ ዋላ ኣነ ንስኻ እናተፀላእናስ ንዓ ግን ኣይንፀላእን ኢና። ከምዚ ፍቕርና፣ ባእስና፣ ሰሓቕና፣ መስዋእትና፣ ምንባርና ኩሉ ሲ ንዓ እዩ። እታ ሕቶይ ሕጂ እንታይ እያ? ብልፅግትን ምዕብልትን ኤርትራ ንብላ ኣላ። ኩልና ኤርትራውያን ንብላ ኢና እዛ። እታ ብልፅግትን ምዕብልትን ትበሃል ኤርትራ ንዓኻ ከመይ እያ ትመስል? ያ፣ ኣብ መጨረሻ እቲ ወሳኒን ኣገዳስን ናብ መነባብሮ ህዝቢ እዩ። እታ ብልፅግን ምዕብልትን ዝብላ ኣነ ኤርትራ ህዝቢ ኣብ መነባብሮኡ ተሓጒሱ፣ ቀሲኑ ዝነብረላ ሃገር ምርኣያ። ብዙሕ ነገራት ይገይሩ ኣሎ፣ ግን ከምቲ ትምኒት ናትና ኣይተበፅሐን ኣሎ። ንዑ ኢና ከዓ ብቐፃሊ ንሰርሕ ዘለና። ስለዚ እታ ብልፅግቲ ብፐር ካፒታ ዝዕቀን ዘይኮነ፣ እዚ ኣነ ብልፅግትን ምዕብልትን ኤርትራ ዝብላ ሰባት ኣብ መነባብሮም ምቹእ መነባብሮም ክህልዎ ከሎ እዩ። ናብኡ ገፅና ንኸይድ ኣለና። ኣብቲ ንትምነዮ ገና ይበፃሕና፣ ነዊሕ ተሪፉና ኣሎ። ስለዚ ከምኡ ዓይነት ኩነታት ንምርኣይ እትስፎ። ኤርትራ ከምቲ ዝበልክዮ፣ ኢንፋክት ሓደ ኣብ ደገ እንታይ ዝብል፣ መብዛሕትኡ ግዜ ዘባእስ ኣብ ካልኦት ህዝብታት ወይ ከዓ ካልኦት ከባብታት ክበኣሱ ከለዉ፣ እቲ ንዓና ዘባእሰና በበይኑ እዩ። ንሕና ዝበዝሕ ግዜ ንበኣስ፣ ኣነ ዝያዳ ሃገረይ የፍቅር እዩ ዘባእሰና። ኣነ ዝያዳ ንሃገረይ ዝሓልየላ እዩ ዘባእሰና። ስለዚ ዕድለኛ ሃገር እያ፣ ዕድለኛ ህዝቢ ኢና። ኩሉ ክሰርሕ ከበርክት ዝደሊ እዩ። ገና ኣብቲ ደረጃ ይበፃሕናን፣ ግን ኣብ መጨረሻ ትንታነ እዚ እዩ ንብሎ። ሰባት ሕክምና ብቐረባ ክረኽቡ ከለዉ፣ ምናልባሽ ሕጂ 20 ኪሎ ሜትር ድዩ ገለ እዩ ዝብል ናይ መንግስቲ ፖሊሲ። ናይ ብሓቂ ከምኡ ዝረኽብሉ ኩነታት ክርከብ ከሎ፣ ትምህርቲ ተምሃሮ ከምዚ ኣብ ኣስመራ ዘሎ ናይ እግሪ ጉዕዞ ከይዶም ኣብ ውሽጢ ፍርቂ ሰዓት ዝረኽብሉ ኣብ መላእ ሃገር፣ ኤሌክትሪክ ኣብ መላእ ሃገር፣ ማይ ኣብ መላእ ሃገር፣ ዝተመጣጠነ ምግቢ ኣብ መላእ ሃገር ዝበፅሓሉ ኩነታት ነዊሕ ተሪፉና ኣሎ። ግን ከምኡ እሱ እቲ ትምኒት ናተይ። የቐንየለይ ሲራክ። ነዚ ዕላል ፍቓደኛ ኮንካ ብምሉእ ናጽነት እውን እቲ መደብ ስለ ዝገደፍካለይ ኣዝየ እየ ዘመስግነካ። ብስመይ፣ ብስም ኣሚ ግራፊክ ስቱዲዮስ፣ ከምኡውን ብስምቶም ኩሎም ዝተኸታተሉኻ ተዓዘብቲ ኣዝየ እየ ዘመስግነካ። የቐንየለይ። የቐንየለይ።